እግዚኣብሔር ይመስገን። ቅዱሳን ከመይ ውዒልኩም? ኣምላኽ ይመስገን። ንእሽተይ እዚ መደባት ናይ ገለ ቴክኒካል ፕሮብለማት ገለ ኣሎ። ኣምላኽ ይመስገን። ግን ኣብቲ እግዚኣብሔር ዝሃበና ዕድል ኣምላኽ ይመስገን ንጠቐመሉ ደሓን ኣብቲ ዘለናዮ ኮይና እግዚኣብሔር ይመስገን። ናይ ትማሊ ዝጀመርናዮ ትምህርቲ ሕጂ ድማ ክንቅጽሎ ኢና ማለት እዩ። ኣምላኽ ይመስገን። ትማሊ ዝነበረና ናይ ትምህርቲ ግዜ ላይቭ ኣይተመሓላለፈን፣ ግን ኣብቲ ዩቲዩብ ጽዒኖሞ ስለ ዘሎ እቶም ናይ ሚድያ እግዚኣብሔር ይባርኮም። ኣብኡ እንዳተኸታተልኩም ክትስዕቡና ንምሕጸነኩም። ኣምላኽ ይመስገን። ትማሊ ዝጀመርናዮ ትምህርቲ እንታይ ድብል እዩ ነይሩ? ንእግዚኣብሔር ምስዓብ ወይ ድማ ንክርስቶስ ንስዓብ ኢልና ሞር ፐርሰናል ምእንቲ ክኸውን ንክርስቶስ ንስዓብ ኢልና ጀሚርና ነይርና ማለት እዩ። ኣምላኽ ይመስገን። ስለዚ ኣብቲ ንክርስቶስ ምስዓብ ዝብል ከም መበገሲ ዝወሰድናዮ ቃል ኣምላኽ ኣብ ሉቃስ 9:23 ዘሎ ኮይኑ፣ ንኹሎም ከኣ ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ ይስዓበኒ ዝበሎ ጎይታ፣ ነቲ ቃል እሱ ወሲድና ካብኡ ኣብ ሰለስተ ክፋል ጌርና ክንሪኦ ኢና ኢልና ኣልዒልና ነርና። ትማሊ ዝተዛረብናሉ ሓሳብ እንታይ ነይሩ? መጀመርታ ነብስኻ ምቕባጽ፣ እዚ ማለት ከኣ ንሓደካ ምስዓብ ኢልና ርኢና ነርና። ስለዚ ክንስዕብ ኢልና ክንጅምር ከለና ሲ ዝሓደግናዮም ነገራት ነይሮም እዮም ብርግጽ ማለት እዩ። ስለዚ በብእዋኑ ከኣ ክንሓድጎም ዝግባኣና ነገራት እውን ከም ዘለዉ ርኢና ነርና ማለት። ስለዚ መሰረቱ ምስዓብ ክትጅምር ከለኻስ ካብቲ ዝጸናሕካዮን ካብቲ ሒዝካ ዝጸንሐን ሒዝካዮ እውን ዝጸናሕካ ነገራትን ገዲፍካ ሓዲግካ ንቕድሚት ኣቢልካ ናብቲ ክሰዓብ ዘለዎ ኢልካ ዝመረጽካዮ ናብኡ ገጽካ ምስጓም ማለት ምዃኑ። ስለዚ እቲ ዝሰዓብ ኣምላኽ እዩ፣ እቲ ዝሰዓብ ጎይታ እዩ። ህይወቱ ዘሕለፈልና፣ ምድሓን ዝሃበና፣ ህይወት ክህበና ዝመጸ ንዕኡ ክንስዕቦ መሪጽና ክንስዕቦ፣ ነብስና ቀቢጽና ከም ንስዕብ፣ እዚ ማለት ከኣኒ እናሓደግና ከም ንስዕብ ርኢና ነርና ማለት እዩ። ሎማዓንቲ ንዛረበሉ ካልኣይ ሓሳብ መስቀልካ ምልዓል ወይ ድማ ዋጋ እናኸፈልካ ምስዓብ። መቸም እቲ ዋጋ እናኸፈልካ ምስዓብ እኳ ነቲ ናትና ሓሳብ ንምግላጽ ክጥዕመና ኢልና ኢና እምበር፣ ንሕና ብዝኸፈልናዮ ዋጋ ኣይኮንና ንኣምላኽ ንስዕቦ፣ ኣምላኽ ብዝኸፈለልና ዋጋ ኢና ንኣምላኽ ንስዕቦ ዘለና። ብመሰረቱ ግን ከም ሰባት ግን ክንስውኦም ዝግባኣና ነገራት ከም ዘለዉ ንምዝኽኻር ክጥዕመና እዩ። ካልእ ካብኡ ዝሓይሽ ቃል፣ ኣይ ቲንክ ክርዳኣና ዝኽእል ኣብቲ ማሕበራዊ ናብራ እንጥቀመሉ ካብኡ ዝሓይሽ ቃል ኣይረኸብኩን ስለ ዝኾንኩ እየ እምበር፣ ከምዚ ንሕና ብእንኸፍሎ ዋጋ ንኣምላኽ ንሕጉሶ ወይ ድማ ንኣምላኽ ንስዕቦ ማለትና ከም ደይኮነ ግን ክርዳኣና ኣለዎ። እግዚኣብሔር ዋጋ ከፊሉልና እዩ። እቲ ዋጋ ኣብ መስቀል ተኸፊሉ እዩ። ኣምላኽ ይመስገን ውዱእ እዩ ናይ እግዚኣብሔር ስራሕ። ናትና ናይ ምድሓን ዕዮ ተወዲእልና እዩ ኣብ መስቀል። ኣምላኽ ይመስገን ኣብ ፍጹም ዕዮ ኢና ኣቲና ዘለና ወይ ድማ ኣብ ፍጹም ህይወት፣ ኣብ ተወደአ ህይወት ኢና ኣቲና ዘለና ማለት እዩ። ኣምላኽ ይመስገን። ስለዚ መስቀልካ ምልዓል ግን ሓደ ካብቲ ናይ ክርስትና ሕመረት እዩ። ኢየሱስ ክርስቶስ ባዕሉ ኣብ ዘመን ህይወቱ ከገልግል ከሎ ኣብ ምድሪ ካብ ዝተዛረበሉ ቃል እሱ ነይሩ ማለት እዩ። ግን መስቀልካ ምልዓል እንታይ ማለት እዩ? መጀመርታ ንዕኡ ክነብርሆ ጽቡቕ እዩ ማለት እዩ። ኣብታ ጎይታ ንኹሎም ከኣ ደድሕረይ ክስዕብ ዝደሊ ነብሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ ይስዓበኒ ኢሉ። ሕጂ እታ ነብሱ ይቕበጽ ትማል ርኢናያ ኢና። መቸም ነብስኻ ምቕባጽ ብጣዕሚ መሰረታዊ ናይ ክርስትና ህይወት እዩ። ነብስኻ ዘይምቕባጽ ሓደ መዓልቲ ነቲ ትስዕቦ ዘለኻ ጎይታ ክትቀብጾ እውን ገብረካ ክእል እዩ። እቲ ነብስኻ ምቕባጽ ዝብል ኣብቲ እንግሊሽ እንድሕር ርኢናዮ deny yourself እዩ ዝብለና። ስለዚ if you don't deny yourself, maybe one day you may deny your Lord ማለት እዩ። ክትስዕብ ከለኻሲ እቲ ንነፍስኻ ክትስዕራ እንተ ደይክኢልካ ሓደ መዓልቲ ናይ ነፍሲ ሓይሊ ክስዕረካ ስለ ዝኽእል ነቲ ትስዕቦ ዘለኻ ጎይታ ክሳዕ ክትገድፎ ወይ ክትክሕዶ እውን ትኽእል ኢኻ ማለት እዩ። ስለዚ ኣብ ከምኡ ክንዲ ምብጻሕ ሕጂ ጎይታ ኣቐዲሙ ነፍሲ ክቕበጽ ከም ዘለዎ ነጊርና ማለት እዩ። ብድሕሪኡ ግን መስቀልካ እናልዓልካ ኣብ ጸጽባሕ ምስዓብ ዝብል ኢና። እዚ ኣብ ክልተ ክፋል ጌርና ክንሪኣ ኢና፣ ሎምን ጽባሕ ከኣ ሳልሳይ ናይ መወዳእታን ክፋልን ማለት። ስለዚ እታ መስቀልካ ምልዓል ማለት፣ መስቀል ምልዓል እንታይ ማለት እዩ? መስቀል፣ ብዛዕባ መስቀል ዘለና ርድኢት መጀመርታ እንታይ እዩ? ሕጂ ንዓና ነቶም ንክርስቶስ ክንስዕብ ጀሚርና ዘለና፣ ኣብቲ መስርሕ ናይ ምስዓብ ዘለና፣ እቲ መስቀል ክበሃል ከሎ ንዓናሲ ብዝያዳ ብዛዕባ እቲ ኣብ መስቀል ዝተገብረልና ነገር፣ ብዛዕባ እቲ ኣብ መስቀል ዝተገብረ ነገር ዝወፅእ ቃል መስቀል ወይ ድማ ዝእወጅ ቃል መስቀል፣ ንሱ ድማ እቲ ወንጌል፣ እቲ ህይወት ዘወሃበና መስርሕ፣ እግዚኣብሔር ኣብ መስቀል ዝኸፈሎ ዋጋ ወይ ድማ ዝዓየዮ ዕዮ ንደቂ ሰባት ንምድሓን ኢሉ ዝገብሮ ነገር፣ ብዛዕባ እቲ መልእኽቲ እዩ መስቀል ክበሃል ከሎ። ብዛዕባ እቲ ብመሰረቱ እቲ ዕንጨት ወይ ድማ እቲ ጎይታ ዝተሰቕለሉ ነገር ኣይኮነን መሰረቱ ማለት እዩ። ግን እቲ ኣብ ዕንጨት ተሰቒሉ ንምድሓን ደቂ ሰባት ኣብኡ ሞይቱ፣ ህይወቱ ከፊሉ፣ ደሙ ኣፍሲሱ፣ ሓጢኣትና ደምሲሱ፣ ምስ ኣቦ ዝዓረቐና ወዲ ኣምላኽ የሱስ ክርስቶስ ጎይታና ክኸውን መሪጽናዮ ዘለና ግን ኣብ መስቀል ተሰቒሉ ስለ ዝሞተ፣ ስለዚ እቲ መስቀልካ ምልዓል ዝብል ሓሳብ ከዓ ጎይታ ባዕሉ ንደቀ መዛሙርቱ ክምህሮም ከሎ ዝተጠቐመሉ ቃል ስለ ዝኾነ፣ እቲ መስቀል ምልዓል ማለት ብመሰረቱ ኣብቲ ሽዑ ሰዓት ከምኡ ክብሎም ከሎ ጎይታ ነቶም ሽዑ ዝነበሩ ሰባት ርዱእ ቋንቋ እዩ ነይሩ። መስቀሉ ኣልዒሉ ዝኸይድ መን እዩ እንድሕር ኢልና ኣብ ዘመን ናይቶም ሃዋርያት፣ ናይቶም ሕጂ ደቀ መዛሙርቲ ኮይኖም ዝመሃሩ ዘለዉ ሰባት፣ ኣብ ዘመኖም መስቀሉ ኣልዒሉ ዝኸይድ መን እዩ እንድሕር ኢልና፣ መስቀሉ ኣልዒሉ ዝኸይድ፣ መስቀሉ ተሸኪሙ ዝኸይድ ገበነኛ ምዃኑ ዝተረትዐ፣ ገበነኛ ምዃኑ ኣብ ቤት ፍርዲ ዝተፈርዶ ሰብ፣ ንሱ ዝስቀለሉ ጉንዲ፣ ንሱ ዝስቀለሉ ዕንጨት ተሸኪሙ ዝኸይድ ሰብ እዮም ዝፈልጡ። መስቀልካ ኣልዒልካ ምኻድ ክብሎም ከሎ፣ መስቀሉ ኣልዒሉ ዝኸይድ ብማእኸል ከተማ ገይሩ ናብቲ ዝስቀለሉ ቦታ መስቀሉ ኣልዒሉ ዝኸይድ ሰብ፣ በቃ ብዝኾነ ገበን ተታሒዙ ተመርሚሩ ገበነኛ እዩ ተባሂሉ ተፈሪድዎ ክስቀለሉ ወይ ድማ ንሱ ዝሞተሉ፣ ንሱ ዝስቀለሉ መስቀሊኡ ዝኸውን ጉንዲ ወይ ድማ ዕንጨት ወይ ድማ መስቀሊ ተሸኪሙ ከም ዝኸይድ እዩ ንዕኦም ዝርድኦም። ስለዚ ብጣዕሚ ግር ደብል ነገር እዩ። እንደገና ድማ ዝርድኦም ነገር ድማ እዩ ንዓታቶም ማለት እዩ። መስቀሉ የልዕል ክብሎም ከሎ በቃ ኮንቪክትድ ክሪሚናል ዓይነት፣ ዝተረትዐ ገበነኛ ዓይነት። ስለዚ ንሳቶም ግና ሕጂ መስቀልኩም ኣልዒልኩም ክትከዱ ክብሎም ከሎ ነቲ ዝኣመኑሉ ነገር ንዕኡ ዝተረትዑ ሰባት ኮይኖም ንክርስቶስ ብሰንኪ ምስዓቦም ክመጾም ንዝኽእል ዝተፈላለየ ተጻብኦታት እንታይ ክሳዕ ሞት እውን እሙናት ኮይኖም ክኸዱ ከም ዘለዎም ከተንብሃሎም ደልዩ ብስእላውን እንደገና ድማ ግሉጽ ብዝኾነ ኣብ መዓልታዊ ማሕበራዊ ህይወቶም ዝርእይዎ ኣብቲ ሽዑ ዝነብሩሉ ዝነበሩ ዘመን ከዓ ልሙድ ዝነበረ ነገር እዩ ነይሩ ማለት እዩ። ስለዚ መስቀልካ ኣልዒልካ ምኻድ ሓደ ካብቲ ናይ ክርስትና ቀንዲ ሕመረት እዩ ማለት እዩ። እሞ ንሕና እንዳሞትና ኢና ክርስቶስ ኣባና ዝነብር ማለት ድዩ? እወ፣ ብስጋ እንዳሞትና ደይኮነሲ እንተድለየ ዋላ ብስጋ ግን ካብቲ ናይ ከምኡ ክባህልና ጸኒሕና ጸልና ከለና ካብቲ ናይ ነፍሲ ሓሳባት፣ ናይ ስጋ ድልየታት ካብኡ ግን እንታይ ንኾይና ማለት እዩ? እናመትና ከምቲ ጎይታ ዝበሎ ማለት እዩ፣ ፍረ ስርናይ ኢሉ፣ ፍረ ስርናይ ኢሉ ኣብ ዮሃንስ ወንጌል ምዕራፍ 12 ጥቕሲ 24 ፍረ ስርናይ በይና እንድሕር ነቢራ ወይ ድማ እንተዘይወዲቓ፣ እንተዘይሞይታ፣ እንተዘይመሽሚሻ በይና እያ ትነብር እሞ ፍረ ክትፈሪ ኣይከኣላን ኢሉ። እንታይ ደኣ ፍረ ስርናይ እንተወደቐትን እንተመሽሞሸትን እንተሞተትን ግና ብዙሕ ፍረ ትፈሪ እያ ብለና ማለት እዩ። ኣምላኽ ይመስገን። ስለዚ እቲ ንክርስቶስ ክንስዕብ ከለና ክስቀል ዝግብኦ ነገራት፣ ኣብቲ መስቀል ክስቀል ዝግብኦ ነገራት፣ ናይ ስጋ ድሌት፣ ናይ ስጋ ትምኒት፣ ናይዚ ዓለም እዚኣ ሓርዮ ብዙሕ ነገራት ማለት እዩ። ንዕኡ እንዳሰቐልና እንተዘይከይድና፣ ከምኡ እውን ንክርስቶስ ብሰሪ ምስዓብና ክመፀና ንዝኽእል ተፃብኦታት ድማኒ ካብኡ እንተዘይሃደምና፣ ንዕኡ በቃ በቲ ጎይታ ዝሃበና ጸጋን በቲ ጎይታ ዝደልዮ መንገድን ጌርና ከም ቃሉ እሙናት ኮይንና እንተ ደኣ ገጢምናሉ፣ እንታይ ንገብር ኣለና ማለት እዩ? መስቀልና እናልዓልና፣ መስቀልና ተሸኪምና ንኸይድ ከም ዘለና ደርእየና ነገር እዩ ማለት እዩ። ስለዚ ብጥቕልል ዝበለ ኣብ ክልተ ሓሳብ ጌርና ክንገልጾ ንኽእል ኢና። ቀዳማይ፣ ንናይ ገዛእ ርእስኻ ድሌትን ሕልምን፣ በቃ ደለካ ናትካ ዝበሃል ነገራትን እንታይ ምግባር ማለት እዩ? ኣብ ጸጽባሕ ሙማት፣ ኣብ ጸጽባሕ ንዕኡ ትረፈኒ ምባል። ስለምንታይ? ዝሓይሽ ነገር ንክርስቶስ ምስዓብ፣ ዝሓይሽ ነገር እቲ ኣምላኽ ዝደልዮ ነገር እንዳበልካ ክትከይድ፣ ንከምዚ ዓይነት ነገር ዘማእከለ ህይወት፣ ንናትካ ነገራት እናሞትካ፣ ንናይ እግዚኣብሔር ነገርካ ህያው እናኾንካ ክትከይድ ትመርጾ ዓይነት ህይወት። ካልኣይ ድማ እንተድልዩ እውን፣ ጎይታ እንተደልይዎ እውን፣ ጥራይ ከም ናይ ጎይታ ፍቓድ ዳ ይኹን እምበር፣ ክሳዕ ሞት እውን እሙን ምዃን፣ ክሳዕ ክንዱ ዝወስድ ህይወት እዩ ክርስትና ማለት እዩ። ኣምላኽ መስገን። ምኽንያቱ ንሕና ንዘለኣለም ብህይወት ክንነብር ዕድል ዝረኸብና ሰባት ኢና። ኣምላኽ መስገን። ብጎይታ ሳላ ምእማንና፣ ብጸግኡ እግዚኣብሔር ብዘዳለወልና ናይ ዕርቂ መገዲ ምስ እግዚኣብሔር ሳላ ተዓርቕና ንዘለኣለም ክንነብር ናይ ዘለኣለም ህይወት ተቐቢልና ኢና። ስለዚ ብስጋ ተደኣ ንጎይታ ብምእማንና ማለት እዩ፣ ንጎይታ ብምስዓብና ክመጸና ንዝኽእል ዝተፈላለየ መከራታት ክንገጥሞ ክሳዕ ሞት እሙን ኩን ዝብል ቃል እውን ኣለና ማለት እዩ። ኣምላኽ መስገን፣ ጎይታ ከምኡ ኢሉ ኣሎ፣ "ክሳዕ ሞት እሙን ኩን፣ ኣነ ድማ ኣኽሊል ህይወት ክህበካ እየ።" ስለዚ ክርስትና ብዛዕባ ኣብዚ ዓለም እዚኣ ጥራይ ምንባር ኣይኮነን። ኣብዚ ዓለም እዚኣ ጥራይ፣ ካብዚ ዓለም እዚኣ ዝሓለፈ ህይወት ምዃኑ ክንዝክር ይግብኣና ማለት እዩ። ኣምላኽ መስገን። ስለዚ እምበኣር ንክርስቶስ ምስዓብ ነፍስኻ ምኽሓድን ነፍስኻ ምስዋእን ኣለዎ። ነፍስኻ ምኽሓድ፣ ነፍስኻ ምቕባጽ ዝበልናዮ እዩ ማለት እዩ። ንሓደካ ምስዓብ ዝበልናዮ ማለት እዩ። እንደገና ኸዓ ነፍስኻ ምስዋእ፣ ናትካ ነገር እንታይ እንዳኾንካ፣ ንስኻ እናሞትካ ጎይታ ኣባኻ ህያው እንዳኾነ ምኻድ። ስለዚ እዚ ከምዚ ዓይነት ወደ መዝሙር ጽባሕ ንግሆ ብምጽኣት ጎይታ ኣይሓፍርን እዩ። መቸም ንሕና ሓደ ተስፋ ኣለና። ካብ ኣብዚ ምድሪ ብዙሕ ንጽበዮም ነገራት እንተዝመልኡልና፣ እንተዝኾኑልና ንብሎም ዝዓበየ ተስፋ፣ ብሩኽ ተስፋ ንብሎ ምጽኣት ጎይታና የሱስ ክርስቶስ። እሱ ከምኡ ኢልና ይኸይድ ከሎ፣ በቃ ኣነ ከይድ ኣለኹ ኢሉ፣ ግን እንታይ ክገብር ኢሉ? ክመጽእ እየ እሞ ናባይ ድማ እንታይ ክገብረኩም እየ ኢልና፣ ክወስደኩም እየ ኢልና ማለት እዩ። ንዘለኣለም ምስ ጎይታ እንነብረሉ ተስፋ ኣለና። ምድሪ ናትና ናይ መወዳእታ ርስትና ኣይኮነትን ማለት እዩ። ኣምላኽ ይመስገን። ንግዜ ኢና ኣብዛ ዓለም እዚኣ ዘለና፣ ኣምላኽ ይመስገን። ንዕላማ ድማ ኢና ኣብዛ ዓለም እዚኣ ዘለና፣ ንመንግስቲ ክርስቶስ ንምስፋሕ፣ በቃ ብርሃን ክርስቶስ ንምግላጽ፣ ፍቕሪ ኣምላኽ ንምግላጽ፣ ምሕረት ኣምላኽ ንምግላጽ፣ ባህሪ ኣምላኽ ንምግላጽ ኢና ኣብዛ ምድሪ እዚኣ ዘለና እሞ ኣምላኽ ይመስገን። ስለዚ ዋጋ እንዳኸፈልካ ዝሰዓብ ህይወት ወይ ድማ ንርእስኻ እናሞትካ፣ እዚ ብኻልእ ኣዘራርባ መስቀልካ እናልዓልካ ዝኽየድ ህይወት፣ እዚ ቅዲ ህይወት እዚ ክርስቶስ ዝኾርዓሉ ቅዲ ህይወት እዩ። ጎይታ ከምዚ ኢሉ ኣሎ ኣብቲ ሉቃስ ወንጌል ምዕራፍ 9፣ ሎም መዓልቲ ካብ ምዕራፍ 9 ኢና ክንምሃር ዝበዝሕ ማለት እዩ። ምዕራፍ 9 ወንጌል ሉቃስ ጥቕሲ 26 እንታይ ኢሉ ኣሎ? ብኣይን ብቓለይን እንታይ ዝገብር ኢሉ? ዝሓፍር ዘበለ ወዲ ሰብ ብግርማኡን ብግርማ ኣቦኡን ብግርማ ቅዱሳት መላእኽቱን ክመጽእ ከሎ ከዓ ክሓፍር እዩ። ስለዚ ምእንቲ ጎይታ ክመጽእ ከሎ ምእንቲ ከይንሓፍር እንታይ ክንገብር ይግብኣና? ሕጂ ኣምላኽ ይመስገን፣ ሕጂ ንናትና ነገር እናሞትና ነቲ ጎይታ እዚ እዩ ህያው፣ እዚ እዩ ሰናይ ዝበሎ ነገር ከዓ ንዕኡ ከዓ እንታይ እናኾና? ህያዋን እናኾና፣ ንዕኡ ግብረ መልሲ ንምልስ እናኾና ብጎይታን ብቃሉን ከይሓፈርና ክንመላለስ ማለት እዩ። ብጎይታን ብቃሉ ከም ቃሉ ክንነብር ከለና ኣምላኽ ይመስገን። ቃል ኣምላኽ መቸም ኣብዚ ምድሪ እዚ ከተፈጽሞ ከለኻ ንእሽተይ ክብድ ይብል እዩ ማለት እዩ። ኩሉ ኣይድግፎን እዩ። ኣብዚ ዓለም ዘሎ ሲስተም ንቃል ኣምላኽ ኣብ ምድሪ ክትነብሮ ማለት እዩ። ኣምላኽ ይመስገን፣ ምኽንያቱ ቃል ኣምላኽ ሓቂ እዩ። ዓለም ከዓኒ ሓሶት፣ ብናይ ሓሶት መስርሕ ትኸይድ እያ። እቲ ዝበዝሕ ናይ ዓለም ኣካይዳ ክንሪኦ ከለና ማለት እዩ። ኣምላኽ ይመስገን፣ ምኽንያቱ ገዛኢ እዛ ዓለም እዚኣ እቲ ብሓሶት ዝኾነ ዲያብሎስ ንሱ ስለ ዝኾነ፣ ስለዚ ነቶም ናብቲ ሓቂ ናብ ክርስቶስ ናብኡ ዘይመፁ ዘብሉ ኩሉ ሻዕ ብሓሶት እንዳገበረ ሓቂ ብዝመስል ናይ ምትላል ነገር እንዳገበረ ዝገዝእ ስለ ዝኾነ ክልተ ሲስተም እዩ ማለት እዩ። ቅልል ዝበለ ማለት እዩ። ኣብቲ ምዕራፍ 9 ሕጂ ሰለስተ ዓይነት ሰባት ኣለዉ ሎም መዓልቲ ክንሪኦም ኣብ ልበይ ዘለዉ ማለት እዩ። እቲ ሓደ ኣብ ምዕራፍ 9 ካብ ጥቕሲ 57 ጀሚሩ ዘሎ እንታይ ዝተባህለሉ? ንወኻሩ ጉድጓድ ኣለዎን ክስዕበካ እየ ምስ በሎሲ፣ ንወኻሩ ጉድጓድ ኣለዎን፣ ንኣዕዋፍ ሰማይ ድማኒ እንታይ ኣለዎን? መሕደሪ ኣለዎን፣ ንወዲ ሰብ ግና ርእሱ ዘጸግዓላ እኳ ስፍራ የብሉን ዝተባህለሉ እዩ። እቲ ካልኣይ ንምዉታት ምዉታቶም ይቕበሩ ሕደጎም ዝተባህለሉ እዩ። እቲ ሳልሳይ ድማ ዕርፊ ሒዙ ንድሕሪት ዝጥምት ወደ መዝሙረይ ክኸውን ኣይበቅዕን እዩ ዝተባህለሉ ሰለስተ ዓይነት ሰባት፣ እዞም ሰባት እዚኣቶም ክስዕቡ ደልዮም እዮም። ክስዕቡ ደልዮም እዮም። ግን መዓንቀፊ ዝኾኖም ነገር ግን ንሪኦ ኣለና ማለት ንዕኡ ዘይሞትሉ ነገር ግና እንታይ ክገብሮም ከሎ ማለት መዓንቀፊ ኮይኑ ካብቲ ክስዕብዎ ኢሎም ዝደልይዎ ጎይታ ከተዓርፎም ከሎ ርኢና ኣለና ማለት እዩ። ስለዚ ከምኡ ምእንቲ ከይኮነና ኢና ንመሃር ዘለና ማለት እዩ። ኣምላኽ ይመስገን። ኣብቲ ሉቃስ ወንጌል ምዕራፍ 9 ካብ 57 ክሳብ 58 ክልተ ጥቕሲ ደለዋ ናይቲ ሓደ ሰዓቢ እሞኒ ኣብኡ ኣለና። እንታይ ይብለና ኣብኡ? ኮነ ድማ ኣብ መገዲ ክኸዱ ከለዉ ሓደ ጎይታይ ኢልዎ ንየሱስ መጺኡ። ጎይታይ፣ ናብ እትኸዶ ዘበለ ኩሉ ክስዕበካ እየ በሎ። የሱስ ከዓ ንወኻሩ ጉድጓድ፣ ንኣዕዋፍ ሰማይ እውን መሕደሪ ኣለዎን፣ ንወዲ ሰብ ግና ርእሱ ዘጸግዓላ ስፍራ የብሉን በሎ ይብለና ማለት እዩ። እዚ ሰብኣይ እዚ ንየሱስ ክስዕብ ደልዩ እዩ፣ ግን እንታይ ክኸውን ከሎ ኢና ንሪኦ ዘለና ማለት እዩ? ሓደ ድሌት ግን ነይርዎ፣ ሓደ ሓሳብ ነይርዎ። ንእሽተይ ካብቲ ገለ ናይ ታሪክ መጻሕፍቲ መወከሲ ገለ ክንርኢ ከለና ሲ እንታይ ድብል ረኺበ ኣለኹ። እዚ ሰብ እዚ ንክርስቶስ ክስዕበካ እየ ክብሎ ከሎ፣ ንክርስቶስ ክስዕበካ እየ ክብሎ ከሎ፣ ኣብቲ ሰዓት እቲ መምህር ድበሃሉ፣ በቃ ዝሰዓቡ፣ ነቶም ሰዓብቶም ገለ ሓለፋ ይገብሩሎም እዮም። ሕጂ እዚ ሰብ እዚ ገለ ሓለፋ እዩ ተጸቢዩ። እቲ ሓለፋ ብሓለፉ ኸ እንታይ ይመስለኩም? ሰማያዊ ነገር ተዝምነ እኮ ጽቡቕ ነይሩ፣ ጎይታ ምሃቦ ነይሩ፣ ንኸምኡ ዕላማ ይመጽእ። ግን ነቲ ሰማያዊ ነገር ኣቓልቦ ከይሃበስ ግን ገለ ምድራዊ ሓለፋታት ይጽበ ዘሎ። ሕጂ የሱስ ብሎ ኣሎ ነዚ ሰብኣይ እዚ ብዛዕባ መንበርን ብዛዕባ መጽለልን ገይሩ ክምልሰሉ ከሎ የርእየና። እዚ ሰብኣይ እዚ እኮ ብኣፉ ኣውፂኡ ኮኒ ክስዕበካስ ገዛ ዶ ትህበኒ ወይ መንበሪ ዶ ትህበኒ እኮ ኣይበሎን። ግን ኣብ ልቢ ሰብ ዘሎ ይፈልጥ ስለ ዝኾነ ጎይታ እንታይ ኢሉ ክምልሰሉ ከሎ ከምዚኣ ኢሉ ክረትዖ ከሎ የርእየና ኣሎ ማለት እዩ። ሕጂ ኣብቲ ውሽጢ ልቡ፣ ኣብቲ ሕቡእ ልቡ እንታይ ነይሩ? ናይ ምስዓቡ ቀንዲ ሃቐንኡስ እንታይ ምዃኑ እዩ ዘርእየና ዘሎ ማለት እዩ። ገለ ሓለፋ፣ ገለ መጽለሊ፣ ገለ መንበሪ፣ ገለ ገዛ፣ ገለ በቃ ንዕኡ መምህረይ ኢሉ ስዕቦ ስለ ዘሎስ እሱ እቲ መምህሩ ገለ ሓለፋ ዝገብረሉ ነገር እናተጸበየ ከም እተዛረበ ካብቲ ቃል ንረክብ ኢና። ኣብ ናይ ታሪክ ድሕረ ባይታ ከይድና ተሪእናዮም ከምኡ ነቶም መምሃራን ኢሎም ዝስዕብዎም ከምኡ ዓይነት ሓለፋታት ይግበረሎም ከም ዝነበረ ነንብብ ኢና ማለት እዩ። ናብ ትኸዶ ኩሉ ክስዕበካ ኢልዎ። እታ ዘረብኡ ብጣዕሚ ቁርፂ እያ ትመስል፣ በቃ ዝወደ እዩ ዝመስል ማለት እዩ። ግን ኣብ ውሽጢ ግን እንታይ ነይርዎ ማለት እዩ? ናቱ ድልየት ግን ነይርዎ ማለት እዩ። ንጎይታ ንዓኻ ስዕበካ ኣለኹ ኢሉሲ ድልየት ናይ ገዛእ ርእሱ ግን እንታይ ክኾነሉ ክማላኣሉ ዓይነት። ስለዚ ንርእሱ ክመውት ከሎ ዘይኮነ ንሪኦ ዘለና ሰብ እዚ እንታይ ደኣ ናቱ ድልየታት ንጎይታ ብምስዓብ ህያው ክኾነሉ፣ ናቱ ድልየታት ክሳኻዓሉ ዓይነት ክኸውን ከሎ፣ ከምዚ ዓይነት ሃቐና እሩም ኣይኮነን፣ ጽቡቕ ኣይኮነን። ከምኡ ዓይነት ሃቐና ክርስትና ንኸምኡ ቦታ የብሉን። ብኸምኡ መገዲ እንድሕር ክንስዕብ ጀሚርና ክንደክም ኢና። ጎይታ ድማ ነቶም ደሊናዮም ዘለና ነገራት ንዖም ኣይኮነን ህብህብ ዘብለና፣ ህይወትና እዩ ዝደሊ። እሱ መጀመርታ ንዓና እዩ ዝደሊ። ስለዚ በቃ ንሕና በቃ እዚኦም ተዘይረኸብክዎም ክንብል፣ ንሱ ከዓ እታ እርምቲ መገዲ ከርእየና፣ ኣባና ናቱ ባህሪ ናቱ ህይወት ክቐርጽ እንታይ ክኸውን እዩ? ምርብራብ ክኸውን እዩ። ስለዚ እንታይ መስቀልካ ምልዓል ኮለ ገና ክምረጽ ዝግብኦ ነገር ምዃኑ ከነስምረሉ ሰናይ እዩ ማለት እዩ። ንክርስቶስ ምስዓብ እንተድልዩ መዕቆቢኻ ሓዲግካ፣ ውሕስነትካ ደርቢኻ፣ ህይወትካ ንጎይታ ኣሳጢሕካ ምሃብ እውን ክሓተካ ይኽእል እዩ ማለት እዩ። ከምኡ ሓቲትዎም እዩ እቶም ሃዋርያት። ሃዋርያት እንድሕር ርኢናዮም ኮኒ ብጣዕሚ ይገርመካ። ኩሎም እኮ ገዛ ዝነበሮም፣ መንበሪ ዝነበሮም፣ በቃ ናብራ ዝነበሮም ሰባት እዮም። ግን ከካብ ዓዶም ወፂኦም ኣበይ እዮም ወዲኦም እንድሕር ኢልና ሃዋርያት ታሪኾም ክንሪኦ ከለና በቃ ኣብ ዝመረፅዎ ቦታ ኣይኮኑን ወዲኦም። ማለተይ ብናይ ስጋ ኣተሓሳስባ ንሳቶም ይሕሸና እዩ፣ ይበልፀና እዩ፣ ይጠቕመና እዩ ኣብ ዝበሎ ቦታ ኣይኮኑን። ጎይታ ኣብ ዝመርሖም ዘበለ እዮም ከይዶም። ገሊኣቶም ቋንቋ ብዘይፍለጥ ህዝቢ ከይዶም እዮም። ኣብኡ ከዓ ዘመኖም ኣብኡ ተወዲኡ ማለት ንጎይታ እንዳገልገሉ። ገሊኣቶም ሓሊሞሞ ብዘይፈልጡ ኣህጉራት፣ ህዝብታት ከይዶም ማለት እዩ። ኣምላኽ ይመስገን። ኣብ ጓና ዝኾነ ባህሊ፣ ጋሻ ዝኾነ ባህሊ ከይዶም ነቲ ዝኣመነሉ ጎይታ ንዕኡ እናሰዓቡ፣ ኣሰር ኣሰሩ እናሰዓቡ ንሱ ናብ ዝመርሖምን ናብ ዝለኣኾምን ዘበለ ቦታ ክኸድሉ ከለዉ ኢና ንርኢ ማለት እዩ። ትማሊ ከም ኣብነት ጌርና ዝረኣናዮም ኣብርሃምን ሙሴን እንድሕር ርኢናዮም ከካብ ናቶም ይሕሸና እዩ ዝብልዎ ናቶም ናይ ምቾት ስፍራኦም ወፂኦም እዮም። ግን ጎይታ ዝሓይሽ ነገር ሒዙሎም ነይሩ። ዝሓይሽ ነገር ጎይታ ሒዙሎም ነይሩ። ንዕኡ ክስዕቡ ከለዉ ኣሚኖም ግን ክስዕቡ ከለዉ ነቲ ዝነበሮም ሓዲጎም ክስዕቡ ከለዉ ኢልና ርኢና ነይርና ማለት እዩ። ስለዚ ምስዓብ ክንብል ከለና፣ መስቀልካ እንዳለዓልካ ምስዓብ ክንብል ከለና ሲ እንታይ ኢና ንብል ዘለና? ኣብዛ ዓለም እዚኣ ከም ጋሻ ኮንካ፣ ከም ግዝያዊ፣ ግን ንስኻ ሰማያዊ ዜጋ ምዃንካ፣ በቃ ናትካ ነገር ናይ ላዕሊ ደኣ እምበር ኣምላኽ ይመስገን ንናይ ምድሪ ነገር ብምቕዳም ክርስቶስ ብኸምኡ ኣይሰዓብን እዩ። ስለዚ እዚ ነገር እዚ ከነስተብህለሉ ሰናይ እዩ ማለት እዩ። ካልኣይ የሱስ ኣብኡ ዝተዛረቦ ሓደ ኸዓ ስዕብ እየ ዝበለ ኸዓ ነይሩ ኸዓኒ፣ ካብ ጥቕሲ 59 ክሳዕ 60 ዘሎ ኸዓኒ፣ ኣብ ምዕራፍ 9 ሉቃስ ወንጌል እንታይ ይብለና? ንሓደ ካልእ ድማ ሰዓበኒ ኢልዎ። እንጂ ነዚ ጎይታ እዩ ሰዓበኒ ዝብሎ ዘሎ። ሰዓበኒ በሎ። ንሱ ኸዓ ጎይታይ ቅድም ከይደ ነቦይ ክቐብሮ ፍቐደለይ በሎ። የሱስ ድማ ምዉታት ንምዉታቶም ይቕበሩ ሕደጎም ኢልዎ። ንስኻ ግና ኪድ ብስራት መንግስቲ ኣምላኽ እንታይ ግበር ኢልዎ? ንገር ኢልዎ። ጎይታ ኣዳልዩሉ ዘሎ ዕዮ ኣሳይመንት በቃ ከይዱ ብስራት ክነግር። ንሱ ግና ነቦይ ነደይን ክሳዕ ዝቐብር ክጸንሕ ኣለኒ ኢሉ ግዜ ክሓትት ከሎ ካብ ጎይታ ንሪኦ ኣለና። ናይ እግዚኣብሔር ነገር ከምኡ ኣይኮነን። መደባትካ ኣወንዝፍ ኣቢልካ ናቱ መደባት ከተቐድም ይሓተካ እዩ። ስለዚ ንናትካ ነገር እንታይ ትኸውን ኣለኻ ማለት እዩ? ትመውት ኣለኻ። በቃ መስቀልካ ተልዕል ኣለኻ። ሕጂ እዚ ሰብ እዚ ነዛ ዝጠልባ ዘሎ ጠለብ ኮንዑ ከባድ እዩ ኣብ እዋኑ ማለት እዩ። ነቦኡን ነዲኡን ክሳዕ ዝቐብር ክጸንሕ መብድሕሪኡ ግና ንጎይታ ክስዕቦ እዚአን ናቱ ቅድመ ኩነታት እዩ ገይርዎን ማለት እዩ። ቀዳምነታት ሰሪዑ ማለት እዩ። ጎይታ ግን ነቲ ቀዳምነታት ናይ ሰብ ክገላብጦ ከሎ የርእየና ኣሎ ማለት እዩ። ስለዚ እግዚኣብሔር ይመስገን ንሕና ኸ ንህይወትና ሎሚ ክንሓትት የድሊ ዘሎ። ንዛረብ ዘለና ብዛዕባ እዞም ሰባት እዚኣቶም ተዛሪብና ሲ ብዛዕባኦም ተዛሪብና ታሪኽ ተንቲንና ክንከይድ ኣይኮንናን። ኣብ ህይወትና ክነምፅኦ እሞ ከነላብሶ እሞ ኣነኸ ክንብል ማለት እዩ። ኣነኸ መስቀለይ እንዳልዓልኩ ዶ እስዕብ ኣለኹ ወይስ መስቀለይ እንዳፅናሕኽዋ እንዳደርበኽዋ በቃ እንዳውደቕክዋ እየ ዝኸይድ ዘለኹ? ንዘጋጥማን ነገራት ሲ በቃ ንጎይታ ካብ ምስዓብ ግድፍ ኣቢለ ናብ እንድየ ዘተኩር ዘለኹ ወይስ ዋላ እንዳተበላሸወ እንዳመሰለ ከሎ ነገራት ንጎይታ ኣሚነ ኣብ ኢዱ ደርብየ ኣብ እግሪ መስቀሉ ደርብየ ኣነ ግና እቲ ንዕኡ ምስዓብ ከም መስቀለይ ገይረ ኩሉ ሻዕ ሒዘ እየ ዝኸይድ ዘለኹ ኢልና ንርእስና ክንሓታ እየ ዝዛረብ ዘለኹ ማለት እዩ። ንምዉታት እንታይ ክገብሮ እንከሎ ርኤና ነዚ ሰብኣይ እዚ ቅድሚ ህያዋን ክገብሮ እንከሎ ንምዉት ነገር ቅድሚ ህያው ነገር ክሰርዖ ከሎ የርእየና ኣሎ። ጎይታ ኖ ኖ ኖ ኖ ከምኡ ኣይኮነን ክኸውን ዝግብኦ ክብሎ ከሎ የርእየና ኣሎ ማለት ንሓላፊ ነገር ቅድሚ እቲ ዘይሓልፍ ነገር ክስራዕ ይግብኦ ማለት እዩ። ግና ንሓላፊ ነገር ቅድሚ እቲ ዘለኣለማዊ ነገር ክሰርዖ ከሎ የርእየና ኣሎ። በቃ ኣገብሮም ክቐብር ፍቐደለይ ኢልዎ። ጎይታ ግና ንምዉታት ምዉታት ይቕበርዎም። ሓደ ዛንታ ትዝ ብለኒ ኣነ ማለት ኩሉ ሻዕ ብጣዕሚ ከዓ ድገርመኒ። ኣሮን ሓደ ግዜ ደቁ የገልግሉ ነይሮም። ኣብ መጀመርታ መዓልቶም ኣብ ምዕራፍ 10 ዘሌዋውያን ሲ መጽሓፍ ቅዱስና እንታይ ይብለና? የገልግሉ ነይሮም ንእግዚኣብሔር ሲ ጋሻ ሓዊ ምፅኦም ናብ ኣምላኽ ይብለና ማለት እዩ። እግዚኣብሔር ከዓ ጋሻ ሓዊ ስለ ዘምፅኦ እንታይ ገይርዎም ይብለና? ቀዘፎም ይብለና። ደሓር ምስ ሞቱ ደላ ነገር ንዓይ ትገርመኒ ማለት እዩ። ምስ ሞቱ ሲ እንታይ ኢልዎ ሙሴ? እግዚኣብሔር ንሙሴ ተዛሪቦ፣ ሙሴ ከዓ ንኣሮን ተዛሪቦ ማለት እዩ። ብዛዕባ ደቅኻ እንታይ ከይትገብር ኢልዎ? ከይትበኪ ኢልዎ። ፀጉርኻ ከይትላፂ፣ ፀጉርኻ ከይትነፂ፣ ከምዚ ከይትገብር ኢሉ ንእቲ በቃ ተቐዲሶም እንድዮም ነይሮም። እቲ ኩሉ ስርዓተ ናይ ምቕዳስ ሓሊፎም ከመይ ገይሮም እግዚኣብሔር ከገልግልዎ ከም ዘለዎም ቅዱስ ኣልባስ ለቢሶም ጀሚሮም እቲ ኣገልግሎት። ግን እቶም ደቂ ክልቲኣቶም ኣቢሁን ዮናዳብን ጋሻ ሓዊ ምፅኦም እግዚኣብሔር ከዓኒ ቀዚፎም። ደሓር እንታይ ኢልዎ? ኣነ ኢሉ በቶም ዝቐርቡኒ እየ ዝቕደስ እሞ ብዛዕባ ደቅኻ ከይትጉህ በሎ ንሓውኻ ንኣሮን ኢልዎ። ከምኡ ኢልዎ። ብጣዕሚ እዩ ዝገርም። ኣሮን ሙሴ፣ ኣታ ሙሴ ሓወይ በጃኻ ግደፈኒ፣ ደቀይ እኳ እዮም ብሓደ መዓልቲ ሞይቶሙኒ፣ በቃ ሓንሳብ እይ ክብል ኣይኮነን ኢሉ ማለት እዩ። ንእግዚኣብሔር ሰሚዑ፣ ንቃሉ ሰሚዑ፣ ለካ እግዚኣብሔር ድሌቱ እዚ ድዩ ኢሉ ንናይ እግዚኣብሔር ነገር ክሰማማዕ ከሎ ቀሊል ድዩ እንተኢልና ቀሊል ኣይኮነን። ግን እንታይ እየ ድብል ዘለኹ መስለኩም? መስቀልካ ምልዓል ክንብል ከለና ሲ ሓደ ሓደ ግዜ ንዓና ዋላ ሕቶ ዝፈጥረልና ነገራት ክኾን ይኽእል እዩ። ኖ ኖ፣ እሞ ነዚኣ እውን እኮ ነዚ እውን ኣምላኽ ሲ ደይፈልጦ ኣይመስለንን። ይፈልጦ እዩ፣ ይፈልጦ እዩ ጎይታ። ግን እናፈለጦ ከሎ እንታይ ክንገብሮ ዝግባእ? ንኣምላኽ መስገድ ከም መስቀል ክንሽከሞ፣ ንሕና ነቲ ነገር እቲ ክንመውት፣ ንናይ ጎይታ ነገር ህያው ክንኮን። ገርም እዩ። መቸም በዚኣ መስርሕ እዚኣ ከይሓለፍና ጎይታ ኣባና ክገሃድ ኣይክእልን እዩ። ጎይታ ኣባና ክግለጽ እንድሕር ኮይኑ ኣምላኽ መስገን ክንሓልፎ ዝግባኣና ከም ፍቓድ ጎይታ እየ ዛረብ ዘለኹ። ናይ እዮብ ዛንታ ከምኡ ንዝክር ኢና ምሽ? እዮብ ኩሉ ነገር ብሓደ መዓልቲ ምስ ሰኣነ በቃ እግዚኣብሔር ሃበ እግዚኣብሔር ወሰደ ስም እግዚኣብሔር ይባረኽ ኢሉ ከም ኣብነታዊ ሰብ ብዙሕ ግዜ ንጥቕስ ኢና፣ ብፍላይ በዛ ጥቕሲ እዚኣ ንፈልጦ ኢና ንእዮብ ማለት እዩ። መጽሓፍ ቅዱስ ክምስክረሉ ከሎ ከምኡ ይብለና ማለት ሰብኣይ እዚ እንታይ ገበረ ንብለና? እግዚኣብሔር ከም ደይከሓዶ ክሳዕ እዛ ነጥቢ እዚኣ እንዳበለ እነግረና ማለት እዩ። ኣምላኽ ይመስገን። እቲ ነገራት ኣብ ኢድና እንተሞተና ምስዓብ ከነቋርጽ ከም ዘይብልና ኢና ንምሃር ካብዚ። ዝሓሰብናዮም በቃ ክኾኑልና ኢልና ተመነናዮም ነገራት፣ ሒዝናዮም ዝነበርና ናትና ንብሎም ዝነበርና ነገራት ገለ እንተሞትና ዋላስ ባ ኣነ ደኣ እሞ ኣይ ኩሉ ነገረይ ጽቡቕ ትገብረለይ መሲልኒ እየ ስዒበካ እምበር ኢልና ካብ ምስዓብ ክንምለስ ኣይኮነን ማለት እዩ። መስቀልና እንዳልዓልና ክንስዕብ ከም ዘለና የርእየና ኣሎ። መደብ ኣምላኽ ንዓና ካብ ምስ መዋቲ ነገር ምስ ህያው ዝኾነ ነገር፣ ምስ ህያው ዝኾነ ናቱ ናይ ዘለኣለም ሓሳብ እዩ ማለት እዩ። ኣምላኽ መስገን ብስራት ንገር ኢልዎ። ብስራት ንገር ንሰባት ካብ ዓዲ ሞት ንግዳ ናብ ዓዲ ህይወት ኣሳግሮም ኢሉ ብሎ ዘሎ። ብዛዕባ ሞታት ካብ ትሓስብ፣ ብዛዕባ ሞታት ንዝሞቱ ቀብር ኢልካ ግዜ ካብ ትበልዕ እንታይ ግበር? ንዓንዶ ገና ኣብ ዓዲ ሞት ዘለዉ ሰባት ኣለዉ። በቃ ኣብ መንፈሳዊ ሞት፣ ኣብ ነፍሳዊ ሞት ዘለዉ ነዚኣቶም እንታይ ግበሮም? ቅድሚ ስጋዊ ሞት ምግጣሞም እንታይ ግበሮም? ንዓ ናብ ዘለኣለማዊ ህይወት ኣሳግሮም። ብስራት እንዶ ንገር ክብሎ ከሎ የርእየና። ኣምላኽ ይመስገን። ብስራት ምንጋር ንሰብ ካብ ሞት ናብ ህይወት የሳግሮ። እግዚኣብሔር ይመስገን። ንሰብ ካብ ሞት ናብ ህይወት ዘሳግር እንኮ መስርሒ ኣምላኽ ይመስገን። ካልእ ሳልሳይ ሰብ ከ ኣሎ። እቲ ሳልሳይ ካብ ጥቕሲ 61 ክሳብ ጥቕሲ 62 ኢና ንረኽቦ ኣብታ ሉቃስ ወንጌል ምዕራፍ 9። እሱ ኸዓ እንታይ ይብለና? ሓደ ካልእ ድማ ጎይታይ ኢልዎ ንየሱስ። ጎይታይ ኢልዎ። ክስዕበካ እየ፣ ግናኸ ቅድም ካብ ስድራ ቤተይ ክሰናበት ፍቐደለይ ከዓ ኢልዎ። ካብ ምንታይ? ካብ ስድራ ቤተይ ክሰናበት ፍቐደለይ በሎ። የሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ ክብለና ኣሎ፣ ክብሎ ከሎ የርእየና ማለት እዩ። ጽቡቕ ሒዝካ ኣለኻ፣ ጽቡቕ ጀሚርካ ኣለኻ፣ ንድሕሪት ኣይትጠምት ክብሎ ከሎ የርእየና። ንድሕሪት ኣይትግበር፣ ኣይትጠምት። ዕርፊ ሒዝካ ኣለኻ፣ ጽቡቕ ሒዝካ ኣለኻ፣ ክትሓርስ ጀሚርካ ኣለኻ። እቲ ምሳሌያዊ ስእላዊ ኣዘራርባ እዩ። ዕርፊ ሒዙ ንድሕሪት ዝጥምት ሓረስታይ ብዙሕ ጉድኣት እዩ ዘምጽእ ማለት እዩ። ሓደ ጽቡቕ ገይሩ ኣይሓርስን እዩ። ነቲ ትልሚ ምስቲ ዝግብኦ ገይሩ ኣላጊቡ ክሓርስ ኣይክእልን እዩ። ካልኣይ ነገር ድማ ጉድኣት እውን ከምጻሎም ይኽእል እዩ ነቶም ዝሓርሱ ዘለዉ ኣብዑር ማለት እዩ። ሓርሻ ምድሪ ስለ ዘሎ እንድሕር ንድሕሪ ጠሚቱ ካብቲ ቦትኡ ክወጽእ ክሰፍል ይብሎ ቦታትና። ስለዚ ንእግሩ ንሸኾና እግሪ ናይቶም ኣብዑር እውን ክወግእ ይኽእል እዩ። ስለዚ እቲ ዕዮ ክቋረጽ እዩ፣ እቲ ዕዮ ክበኩር እዩ። እቶም ዝሓርሱ ኣብዑር እውን ክጉድኡ እዮም ማለት እዩ። ስለዚ ዘይከውን ነገር እዩ እንድሕሪ ምጥማት። ዕርፊ ሒዝካ ንድሕሪት ኣይጥምትን እዩ ሓረስታይ። ስለዚ ከምኡ ክብሎ ከሎ የርእየና ኣሎ ሰብ እዚ፣ ጎይታ ድማ ማለት እዩ። ክስዕቦ ይደሊ እዩ። ግን ንስድራ ቤቱ እንታይ ክገብር? ክሰናበት። ናይ መን ዘክረኒ? ኤልሳዕ ዝበሃል ናይ እግዚኣብሔር ሰብ ኣብ ብሉይ ኪዳን፣ ነቢ ኤልያስ እግዚኣብሔር እንታይ ኢልዎ? ንኤልሳዕ ከድካ ቅብኣለይ ኢልዎ ማለት እዩ። ንሰለስተ ሰባት ይቕብኣለይ ኢልዎ። ንሓደ የሁ ኣብ እስራኤል ንጉስ ክኸውን፣ ሓደ ከዓኒ ሓዛኤል ኣብ ሶርያ ንጉስ ክኸውን፣ ነቢ ኣብ ክንዳኻ ዝኸውን ከዓኒ ንመን? ንኤልሳዕ ቅብኣለይ ኢልዎ። ንኤልሳዕ ቀብኦ ምስ ከደ፣ መን እዩ ዝበሃል? ኤልያስ እንታይ ገይሩ ብለና ማለት እዩ? ኤልሳዕ ክሓርስ ጸኒሕዎ 12 ጽምዲ ኣብዑር ሒዙ ብለና። 12 ኣብዑር ጽምዲ ገይሩ ክሓርስ ጸኒሕዎ፣ ክሓርስ ምስ ጸንሖ መጺኡ ባርኖስ ውዲቑሉ ብለና ማለት እዩ። በቃ ጻውዒት ኣምላኽ ኣብ ልዕሌኻ ኣሎ ኢሉ ከም ዘስምዕ ሓሳብ ክገብረሉ ከሎ የርእየና ማለት እዩ። ክህቦ እታ ባርኖስ ክድርብየሉ ከሎ የርእየና እሞ እቲ ሰብኣይ እቲ ሽዑኡ ክስዕብ ከም ዘለዎ ተረዲእዎ ማለት እዩ። ክስዕብ ከም ዘለዎ ተረዲእዎ። ግን እሱ ኸዓ ሓደ ነገር ሓቲትዎ ንኤልያስ። እሱ እውን ከምኡ ኢልዎ፣ ንስድራይ ተፋንየ ክመጽእ ፍቐደለይ ኢልዎስ፣ ኤልያስ ከኣ ኢልዎ፣ ኣነ እንታይ ዶ ገይረካ ኢልዎ። ስለዚ ኣነ እቲ ጻውዒት ሂበካ ኣለኹ፣ እቲ ምርጫ ንዓኻ እዩ ዝምልከት፣ ክትገብሮ ዝግባእካ ትፈልጥ ኢኻ። እዚ ሰብኣይ እዚ ሽዑ ጠጠው ኢሉ መጺኡ ነቶም ጽምዲ ኣብዑሩ እንታይ ገይሩ ብለና ማለት ሓሪዱ፣ በቲ ናውቲ ማሕረስ ገይሩ ከኣ ኣብሲሉ፣ ነቶም ህዝቢ ዓዲሙ እንታይ ገይርዎም ብለና ማለት እዩ፣ ብልዑ ኢልዎም። ድሕሪ ሎሚ ኢልዎም ኣነ ሓረስታይ ኣይኮንኩን፣ እግዚኣብሄር ነቢይ ክኸውን ጸዊዕኒ እዩ። ስለዚ እዚ ነገር እዚ ገዲፈ ኣለኹ ኢሉ። ሃብታም ሰብኣይ በቲ ሰዓት እቲ ብዙሕ ሃብቲ ዘለዎ ሰብ እዩ። ዓብዪ ኢንዳስትሪ ዘለዎ፣ ናይ ሕርሻ ኢንዳስትሪ ዘለዎ ሰብ እዩ ማለት እዩ። ከምኡ ኢልና ክንምስሎ ንኽእል ኢና ብሕጂ ማለት እዩ። ከምኡ እዩ ከኣ ነይሩ። ግን እንታይ ክገብር ከሎ ናይ እግዚኣብሔር ጻውዒት በቃ ዋዓል ሕደር ከይገበረ ማለት እዩ። ዋዓል ሕደር ከይገበረ ነታ ዘምጽኣ ጠለብ እኳኒ ሓሲብላስ ኖ ግዜ ኣይኮነትን ኢሉ እታ ሽሙ ክገብር ከሎ ብድሕሪኡ መጽሓፍ ቅዱስ ክነግረና ከሎ እንታይ ይብለና? ደሓር ነዚኣ መስዋእቲ እዚኣ ሰዊኡ ተሰናቢትዎም ቻው ኢልዎም ክኸይድ ከሎ ብድሕሪኡ ንኤልያስ እናኸደ እንታይ ይገብር ነይሩ ይብለና? ኣብ ኢድ ኤልያስ ማይ ዝኹዑ ዝነበረ ንኤልያስ የገልግሎ ነበረ ይብለና ማለት እዩ። ስለዚ ነዊሕ ዓመታት ከም ዘገልገሎ ብድሕሪኡ ድማ ሽዑ እቲ እግዚኣብሄር ንኤልያስ ክወስዶ ከሎ ናብኡ እግዚኣብሄር ከሕልፎ ዝደለየ ቅብኣት፣ እቲ ዕጽፊ ቅብኣት ይኹን ዝበሎ ድማ ከምቲ ጠለቡ፣ ከምቲ ጸሎቱ፣ ከምቲ ከም ሓሳብ ኣምላኽ ዝጸለየን ዝተመነየን ከኣ ናብ ህይወቱ ክፍጸም ከሎ ከኣ ርኢና ማለት እዩ። እዚ ሰብ እዚ ሓደ ሓደ ግዜ እቲ ዝግባኣካ እግዚኣብሔር ግበሮ ዝበለካ ነገር ከይገበርካስ ካብ ኣምላኽ ሓለፋ ትጽበ። እግዚኣብሔር ኣምላኽና ብነጻ ዝህብ ኣምላኽ እንድዩ፣ ህይወትካ ብነጻ ሂብና እዩ። ግናኸ እቲ ኣገባብሲ ክንሕልዎ ግባኣና ማለት እዩ። እዚ ሰብ እዚ ከምዚ ኢሉ ተበላጺ ዓይነት ኣይኮነን። ዳሕራይ ንኤልያስ ከይከድኩ ከለኹ እንታይ ክገብረልካ ከም ዝግባኣኒ ለምን ምስ በሎሲ፣ እቲ ኣባኻ ዘሎ ቅብኣት ኣባይ ዕጽፊ ይኹን ክብል ከሎስ፣ እዚ ሰብ እዚ ረኣይዎ። ዝኽፈል ከፊሉ እዩ ከይዱ ማለት እዩ። በቃ ዝሕደግ ሓዲጉ እዩ ከይዱ ማለት እዩ። በቃ ድሕሪ ሕጂ ኢሉ እንታይ ክገብር ከሎ፣ ክስዕብ ከሎ፣ ደድሕሪ ሓደ ሰብኣይ ከይድካ ኣብ ኢዱ ማይ ክትኩዑ ንሓደ ሰብ ከተገልግል፣ ካብ ከም ዝኣመሰለ ሃብትን ክብረትን ሓዲግካ ምኻድ ብናይ ዘመን እዚ ሚዛን እንተዝኸውን ነይሩ ኤልሳዕ ዓሻ ምተባህለ ነይሩ። ብናይ ሎሚ፣ ብናይ ዘመን እዚ መዐቀኒ ዓሻ ምተባህለ። እንታይ ዝገብር ዘሎ? ሰብ እኮ ደድሕሪ ክብረትን ደድሕሪ ሃብትን እኳ እዩ ድጎይ ዘሎ። እስኻ ድማ ሃብትኻን ክብረትካን ገዲፍካስ ደድሕሪ ሓደ ሰብኣይ ነቢ ደድሕሪኡ ክትጎይ፣ ንዑ ጥራይ ከተገልግል ክትነብር ምተባህለ ነይሩ ማለት እዩ። ኣብ ዓይኒ ኣምላኽ ግና ኣምላኽ ይመስገን ናይ ክብሪ መገዲ ነይሩ ንሱ። ንሱ ዝመረጾ መገዲ ናይ እንታይ መገዲ ነይሩ? ናይ እግዚኣብሔር መገዲ ነይሩ። ሓሳብ ኣምላኽ ነይሩ። ስለዚ ንህዝቡ ኸዓ ንበረኸት ኮይኑ ሓሊፉ። ብብዙሕ ዓበይቲ ትምህርትን ተኣምራትን በቃ ንፍቓድ ኣምላኽ ኣገልጊሉ ብዘመኑ ዝሓለፈ ሰብ ክኸውን በቒዑ ኤልሳዕ ናይ እግዚኣብሔር ሰብ። ኣምላኽ ይመስገን። ስለዚ ፍቐደለይ ኢልዎ እዚ ክሰናበት ፍቐደለይ። ከምዛ ናይ ኤልሳዕ ብግስ ኢሉ በቃ ትረፈኒ ደሓን ክስዕብ እየ ክብል ግብኦ ነይሩ፣ ግን ከምኡ ኣይኮነሉን ማለት እዩ። ቅድሚ ክንስዕብ ምውሳንና ኣምላኽ ይመስገን ነቲ ክንስዕብ ምስ ጀመርና ዘሎ መስርሕ ድማ ክንሓስበሉ ሰናይ እዩ። ምኽንያቱ ንምንታይ ከምኡ ንብል ዘለኹ ቃል ኣምላኽ ስለ ዘለና ንዓና ሕጂ ማለት እዩ። እዚኣቶም ሽዑ እዩ እዮም እቲ ናይ ህይወት ኣጋጣሚታት ሽዑ እዮም ዝጋፈጥዎ ነይሮም። ንዓና ግን ኣምላኽ ይመስገን ዝተሰነደ ጽሑፍ እነሀለና ኣብነት ዝኾነና ማለት እዩ። ነዚ እንዳፈለጥና ከመይ ጌርና ኢና ንናይ እግዚኣብሔር ነገር ኣብ ዋጋ ዕዳጋ ነእትዎ ማለት ናብ ቃል ኣምላኽ ንምለስ። ነቲ ቃሉ ንሪኦ እግዚኣብሔር ይመስገን ከምቲ ቃሉ ዝብለና ተማሂርና ብኡ ለቢምና ምስዓብ ማለት እንታይ ማለት ምዃኑ። ስለዚ ክስዕብ ከለኹ ክሓድጎም ዝግብኣኒ ነገራት፣ ነንእዋኑ እንዳሰዋእኹዎም ክኸይድ ዝግብኣኒ ነገራት፣ ኣነ ንኣታቶም ክሞተሎም ዝግብኣኒ ነገራት፣ ዘታርፉኒ ነገራት፣ ካብ ምስዓብ ንድሕሪት እውን ክመልሱኒ ዝኽእሉ ነገራት እንታይ ክገብር ኣለኒ ማለት እዩ? ኮለ ገና ከነለልን ክንውስንን ክንመርጽን ይግብኣና ማለት እዩ። ኣምላኽ ይመስገን። ስለዚ እቶም ኣብ ናይ ምስዓብ መስርሕ ዘለና ኣሕዋት ኩላትኩም ማለት እዩ ኣምላኽ ይመስገን። እቶም ሰዓብቲ ክርስቶስ፣ እቶም ደቀ መዛሙርቲ፣ ጎይታ ይባርኩም። ኣብቲ ጀሚርናዮ ዘለና ጉዕዞ ንጽናዕ። ነንእዋኑ ክስዋእ ዝግብኦ ነገር እናሰዋእና ኣምላኽ ይመስገን። ክስዋእ ዝግብኦ ነገር፣ ናትና ንብሎ ነገር፣ በቃ ድሌታትና፣ ሕልምታትና ንብሎ ነገራት፣ በቃ እንተዝኾነላ ንብሎ ነገራት እንተዘይኮነ እውን ኣምላኽ ይመስገን ነቲ ናይ እግዚኣብሔር ሕልሚ፣ ነቲ ሰማያዊ ራእይ ደኣ ክንረኽቦ፣ እሱ ተገሊጽልና፣ ኣዒንቲ ልቦናና በሪሁ፣ ንዕኡ ርኢና፣ ንዕኡ ክንስዕብ ደኣ ክንውስን እምበር ብግዜያዊ ነገር ከይንተዓሻሾ የዘኻኽር እፈቱ ማለት እዩ። ሓደ ሰብ ትዝ ክብለኒ ጸኒሑ። ኣብ መጽሓፍ ቅዱስ ኣብ ብሉይ ኪዳን እዚ ሳኦል ዝበሃል ሰብኣይ ኣሎ፣ ንጉስ ዝነበረ ማለት እዩ። መጽሓፍ ቅዱስ እንታይ ኢልዎ ንዕኡ ሓደ መዓልቲ? ንዝክር ኢና ኩላትና፣ ኣብ ምዕራፍ 15 ኣሎ እቲ ዛንታ። እግዚኣብሔር እንታይ ኢሉ ኣዚዝዎ ብለና? ኪድ እሞ ንኣማሌቃውያን እንታይ ግበሮም ኢልዎ? ሕነ ፍደ። በቃ ኣማሌቃውያን ሕነ ክፈዲ ደልየ ስለ ዘለኹ ኣጥፍኣዮም ኢሉ ኣዚዝዎ ብለና ማለት እዩ። ኣማሌቅ ጸላኢ ህዝቢ ኣምላኽ እዩ ነይሩ። ስለዚ እግዚኣብሔር በዚ ንጉስ ገይሩ ሕነ ክፈዲ ደልዩ፣ እግዚኣብሔር ሓሳብ ልቡ ክገብረሉ ደልይዎ ነዚ ንጉስ እዚ። ሕራይ ኢሉ፣ ሕራይ ኢሉ ንቃል ኣምላኽ ሰሚዕዎ ከይዱ። ሰሚዑ እዩ ከይዱ። ምስ ከደ ግን ናቱ ነገር ገብር ከሎ የርእየና ሰብ እዚ ማለት እዩ። ንቓል ኣምላኽ ከም ዝግባእ ገይሩ ኣይተኣዘዘን። ድሓር ሓንቲ ቃል እያ እግዚኣብሔር ተዛረቦ። እንታይ ኢልዎ ንሳሙኤል? ሳኦል ካብ ምስዓበይ ንድሕሪት እንታይ ኮይኑ ኢልዎ? ተመሊሱ ኢልዎ። ይገርም እኳ እዩ። እዚ ሰብኣይ እዚ ኣብቲ ናይ ንግስነት ቦታ ኣሎ ዶ? እወ። ኣብቲ ናይ ውግእ ቦታ ከይዱ ዶ? እወ። ተዋጊኡ ዶ? እወ። ብዙሕ ዕንወት ገይሩ ዶ? እወ። ግን ከ እንታይ ገይሩ? ካልእ እግዚኣብሔር ዘይከብረሉ ነገር ከዓ ናቱ ከዓ ወሲኹ ማለት እዩ። ሪኢኻ? ብዙሕ ፅቡቕ እንዳገበርካ ከለኻ ማለት እዩ። ኣብቲ መስርሕ ናይ መስዓብ ከለኻ ሲ ግን ገለ ከምቲ ቃሉ ዘይኮነ ነገር፣ ከምቲ ቃል ኣምላኽ ዘይኮነ፣ ከምቲ ኣምላኽ ዝኣዘዘካ፣ ከምቲ ኣምላኽ ዝበለካ ዘይኮንካሉ ነገር ግን ንእግዚኣብሔር ካብ መስዓብ እንታይ ዝገብረካ ነገር እዩ? ዝመልሰካ ነገር ክኸውን ይኽእል እዩ ማለት እዩ። ቀሊል ነገር ኣይኮነን ማለት እዩ። ስለዚ ኣናኣኢስና ክንሪኦ ኣይግባኣናን እዩ። ኣምላኽ ይመስገን፣ ህይወት ብጥንቃቐ እያ ትንበር። እግዚኣብሔር ይመስገን። መንፈሳውነቱ እሞ ከዓ ብፍላይ ብጣዕሚ፣ ብጣዕሚ፣ ብጣዕሚ ብጥንቃቐ ጌርና ክንሕዞ ይግባኣና ማለት እዩ። ጎይታና የሱስ ክርስቶስ ኣብቲ ወንጌላት እንዳምሃረ ከሎ ከምኡ ኢልዎም ኣሎ ነቶም ዝኣምኑ ዝነበሩ ሰባት ማለት እዩ። ሓደ ግዜ ምዕራፍ 8 ዮሃንስ ወንጌል ጥቕሲ 31 ክነግረና ከሎ ነቶም ዝኣመኑ ኣይሁድ ዝበሎም ቃል ኣብኡ ኣላ። ነቶም ዝኣመኑ ኣይሁድ እንታይ ኢልዎም ኣለና ማለት እዩ? ንስኻትኩም ኣብ ቃለይ እንተጸናዕኹም ብሓቂ ደቀ መዛሙርተይ ክትኮኑ ኢኹም ኢልዎም። ኣምላኽ ይመስገን። ኣሚኖም እኳ እዮም። ኣሚኖም ጎይታ ተቐቢሎም ንበሎም ማለት እዩ። ብናይ ሎሚ ቋንቋ ጎይታ ተቐቢሎሞ፣ ንጎይታ ተቐቢሎሞ፣ ኣብ ልቦም ቦታ ሂቦሞ፣ ክስዕቡ ጀሚሮም ኣሎ። ግን ጎይታ እንታይ ይብሎም ኣሎ? ጽቡቕ ኢልዎም። ጽቡቕ፣ እዚ ቀዳማይ ስጉምቲ ምግባርኩም ጽቡቕ፣ ግን ሓደ ነገር ክነግረኩም። ሕጂ ክትስዕቡኒ ከለኹም ኣብቲ ናይ መስዓብ መስርሕ እንታይ ከድልየኩም እዩ? ከም ቃለይ ወይ ድማ ኣብ ቃለይ ምጽናዕ ከድልየኩም እዩ ኢልዎም። ስለዚ ነቶም ዝኣመኑ ኣይሁድ ከምኡ ኢልዎም ብለና ማለት እዩ። ኣብ ቃለይ እንተጸናዕኹም ብሓቂ ደቀ መዛሙርተይ ክትኮኑ ኢኹም፣ ብሓቂ ሰዓብተይ ክትኮኑ ኢኹም፣ ናይ ብሓቂ ሰዓብቲ ኮንኩም ክትቅጽሉ ኢኹም ይብለና ማለት እዩ። ኣምላኽ ይመስገን። ስለዚ ቀዳምነታት ምምዕርራይ ዝበሃል ነገራት ኣሎ። ኩሉ ሻዕ ነቲ ናይ እግዚኣብሔር ነገር እንድሕር ብቕድሚት ኣምጺናዮ ከምዚ ዓረብያ ቅድሚ ፈረስ ኣምጺኻ ክትኸይድ ምፍታን እዩ ዝኸውን፣ ኣይከውንን እዩ ማለት እዩ። ግዜ ይወስደልካ፣ ሓሳብ ኣምላኽ ኣይትግበርን፣ ግዜ ይባኽን፣ ዕድሜኻ ይኸይድ፣ ሳውል ሕጉስ ኣይትኾን፣ ፍቓድ ኣምላኽ ኣይትገብርን ኢኻ ዘለኻ። ስለዚ ከምኡ ዓይነት ኣሰዓዕባ እንታይ ማለት እዩ? መስቀልካ እንዳደርበኻ ዝኽየድ ኣሰዓዕባ እዩ ዝኾን። ስለዚ መስቀልና ነልዕል ዘብለኒ ዘሎ ሕጂ ካብዚ ተበጊሰ ማለት እዩ። ኣምላኽ ይመስገን፣ ጎይታ ኢልና እዩ። ንእግዚኣብሔር ኣምላኽ ኢኻ ትቐድም። ኣምላኽ ይመስገን፣ ንእግዚኣብሔር ኣምላኽ ኢኻ ትቐድሞ። ብድሕሪኡ ከዓኒ ናይዛ ዓለም እዚ ነገራት እግዚኣብሔር ይሓሊ እዩ። ኣምላኽ ይመስገን፣ ዘድልየና ዘበለ ነገር ዝሓስበልና ዝሓልየልና ኣቦ እዩ ኣምላኽ ኢልና ኣሎ ማለት። ኣየናይ ኣቦ እዩ ኢሉ ክዛረብ ከሎ ኣቦነቱ በቃ ጽቡቅ ገይሩ ክስወጠና እሞ ኣብኡ ከዓኒ ዕርፍ ክንብል ከም ዘለና ክዛረበና ኢሉ ከምኡ ኢልና ኣሎ። ስለዚ መጀመርታ መንግስቲ ኣምላኽን ጽድቁን ወይ ድማ ቅድም መንግስቲ ኣምላኽን ጽድቁን ድለዩ፣ እዚ ካልእ ኩሉ ኸዓ ውሰኸልኩም እዩ ዝበለና ጎይታ ነቲ ቃል ክንኣምኖ ይግብኣና እዩ ማለት እዩ። ኣምላኽ ይመስገን፣ ናይ ህይወትና ናይ ቀዳምነታት ምምዕርራይ ስለ ዝዛረበና ብመሰረቱ እቲ ቃል ማለት እዩ። ኣምላኽ ይመስገን። ስለዚ ንክርስቶስ ክንስዕብ ከለና ካብ ምስዓብ ንየማን ኮነ ወይ ንጸጋም ካብ ዘዝብለና ነገራት እንታይ ክንገብር ማለት እዩ? ክንቁጠብ፣ ክንሕሎ ይግብኣና። ዘይብቑዕ ሰዓቢ ክገብሩና ዝኽእሉ ነገራት ካብ ህይወትና ክንኣልዮም ኣለና ማለት እዩ። እንታይ ክገብሩና ዝኽእሉ? ዘይብቑዕ ሰዓቢ፣ በቃ ዘይጨከነ ሰዓቢ። ስለዚ እቲ ዋጋ እንዳኸፈልካ ምስዓብ ኢልናዮ ዘለና ወይ ድማ መስቀልካ ኣልዒልካ ምስዓብ ንብሎ ዘለና ሓሳብ፣ እዚኦም ሰለስተ ኣብነት ጌርና ዝረኣናዮም ሰባት ኣለዉ ማለት እዩ። ክስዕቡ ድሌት ነይሮም፣ ብፍላይ ነቲ ካልኣይ ዝረኣናዮ ጎይታ ይስዓበኒ ኢልዎ፣ ግን ነናቶም ቅድመ ኩነት ከምፅኡ ከለዉ ጎይታ ከዓ እቲ ልክዕ ልክዕ ክነግሮም ከሎ የርእየና ኣሎ ማለት እዩ። ኣምላኽ ይመስገን። ስለዚ ናይ ልቢ ድሌታት ምስ ናይ እግዚኣብሔር ሓሳብ ዘይተመዓራረየ፣ ምስ ናይ እግዚኣብሔር ሓሳብ ዘይተሰማምዐ ወይ ድማ ኣብ ትሕቲ ናይ እግዚኣብሔር ፍቓድ ዘይተገዝአ ድሌታት ዘበለ ኩሉ እናሰዋእኻ እዩ ዝኽየን ማለት እዩ። ኣብቲ ዓንቶይ ጠቕሶ ዝነበርና ቃል የሱስ ክርስቶስ እቲ ክትስዕብ ከለኻሲ ንልብኻ ክሕዞ ዝኽእል፣ ጀሚርካ ፍረ ናብ ምፍራይ ገጽካ ክትከይድ ከለኻ ሓኒቑ ክሕዘካ ካብ ዝኽእል ናይዚ ዓለም እዚኣ ድሌታት፣ ናይዚ ዓለም እዚኣ ምቾት፣ ሓልዮት ሓዳር ዝኣመሰሉ ነገራት እንታይ ክኸውን ከም ዘይብሉ ነገረና ማለት እዩ። ንልብና ንሱ ክኸብዶ ከም ዘይግብኦ፣ ንልብና ክኸብዶ ዝግብኦ ደኣ እንታይ እንተልና፣ ንልብና ክኸብዶ ዝግብኦ ሓሳብ ኣምላኽ እዩ። ራዩ፣ እዚ ንዛረበሉ ዘለና ወንጌል እዚ ኣምላኽ ይመስገን ንዕኡ ዝሰዓቡ ሰባት ብዙሕ ናቶም ነገር እናሰውኡ ዝኸዱ ሰባት እዮም። ናቶም ነገር ኣለና ዝብሎ ነገራት እንታይ እናገበሩ፣ እናሰውኡ፣ እናሓደጉ ዝኸዱ ሰባት እዮም። ሃዋርያ ጳውሎስ ንኣብነት እንድሕር ርኢና ኣብ ምዕራፍ 3 ፊልጵ ክዛረበና ከሎ ከምኡ ይብለና ማለት እዩ። ናቱ ቅዲ ህይወት ከመይ ከም ዝነበረ ይነግረና እዩ ማለት እዩ። ንሱ ዝምካሓሉ ብዙሕ ነገራት ነይርዎ ማለት እዩ። ካብ ምስ መንነቱ ዝተኣሳሰሩ እኳ ደኣ እዮም። ነዊሕ ዓመታት ዝጸዓረሎም፣ ነዊሕ ዓመታት ኢንቨስት ዝገበረሎም፣ በቃ ንዕኡ ሲ ገለ መንነት ዘውህቦ ፈሪሳዊ ዘብልዎ ማለት እዩ። በቃ ብሃይማኖቱ ብሉፅ ሰብ ዘብሎ፣ ቀናእ ሰብ ዘብሎ ነገራት ነይሮሞ። ነዞም ነገራት እዚኣቶም ግና እንታይ ክገብሮም ከሎ፣ መሪፁ ክድርብዮም ከሎ ርእየና። ምዕራፍ 3 ካብ ጥቕሲ 10 ጀሚሩ ከምኡ ይብለና ማለት እዩ። ኣነ ኢሉ በቃ ካብ ትውልዱ ጀሚሩ ማለት እዩ። እብራውያን ካብቶም እብራዊ እየ ይብለና ማለት እዩ። እስራኤላዊ እየ ይብል። ብሻምናይ መዓልቲ ተገዘርኩ፣ ብሕጊ ኣምላኽ ዝዓበኹ፣ ብሕጊ ሙሴ እንዳተመላለሰ ምንቅብ ዘይብሉ ህይወት ዝነበረ ገለ እናበለ ነዚ ኩሉ እዚ ንዓይ እንታይ ዝነበረ ይብለና? ረብሓ ዝነበረ ይብል። ኣብዛ ዓለም እዚኣ ስም ዘውህቦ ነገራት ነይሩ ንጳውሎስ ንሱ። ኣብዚ ምድሪ እዚ ስም የውህቦ እዩ ነይሩ እሱ። ኣብዚ ምድሪ እዚ በቲ ናይ ሽዑ ዝነበረ ናይ ኣይሁዳውነት ሃይማኖት ስም የውህቦ ነይሩ። ነዚ ኩሉ እዚ ግና እንታይ ገይረ ኢሉ? ከም ጓሓፍ እቆፅሮ ኣለኹ እብለና ማለት። ስለዚ ነቲ ናይ ክርስቶስ ነገር ኣቐዲሙ ኣብ ቅድሚኡ ዘሎ ነገር ንዕኡ ክስዕብ ከሎ፣ ክመጣጠር ከሎ የርእየና ናይ ሰብኣይ እዚ ማለት እዩ። ኣምላኽ ይመስገን። ከምኡ ጌርካ እዩ ዝሰዓብ እዩ ዝብለና ዘሎ ማለት እዩ። ከምኡ ጌርካ እዩ ዝሰዓብ። ስለዚ ምስዓብካ ዘይተርፈካ ኣምላኽ ይመስገን እንታይ ክትገብር ማለት እዩ? ኣምላኽ ይመስገን መስቀልካ እናልዓልካ ክትስዕብ ከም ዘለካ የርእየና ኣሎ ማለት እዩ። እቲ ቃል ድሕር ኣብቲ መወዳእትኡ ተንቢብናዮ ከምዚ ዝብለና ፊልጵ ምዕራፍ 3 ካብ ጥቕሲ 9 ኣየን እሞ ይብል፣ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቂ ሒዘ ኣይኮንኩን። ክርስቶስ ምእንቲ ወይ ድማ ንክርስቶስ ምእንቲ ክረብሕ ብኡ እውን ክርከብ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታ ኢለ ስሊኡ እዚ ኩሉ እተወጻዕኹ ኩሉ ከም ወጽዓ እቆጽሮ፣ ኩሉ ወይ ድማ ከም ጓሓፍ እቆጽሮ ኣለኹ ኢሉ። ከም ጓሓፍ እቆጽሮ ኣለኹ። ነቲ ኣለኒ ዝብሎ ዝነበረ ነገራት ንዓይ ረብሓ ዝነበረ ግና ኢሉ ማለት እዩ። ስለ ክርስቶስ ኢለ ከም ወጽዓ እቆጽሮ ኣለኹ። ጥቕሲ 7 ኣለና ማለት እዩ። ጥቕሲ 10ን 11ን ከይዱ ብዝኾነ ኮይኑ ናብ ትንሳኤ ሙታት እንተኣርከብኩ ኢለ ብሞቱ እናመሰልክዎ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ እቆጽሮ ኣለኹ። ኣብዚኣ ንክርስቶስ ክስዕብ ከለኻ ከም ወጽዓ እንዳቆጸርካዮ ትሓልፎ ነገራት ኣሎ። ፈጺምካ እንድሕር ክትውጻዕ ደይትመርጽ እንድሕር ኮንካ፣ ፈጺምካ በቃ ንስለ ክርስቶስ ንምስዓብካ እየ ዘለኹ። ንክርስቶስ ስለ ምስዓብካ ንዘጋጥመካ ነገራት ከም ወጽዓ እንዳቆጸርካ ዘይትኸይድ እንድሕር ኮንካ፣ ግድን ይግባኣኒ እዩ እዚ፣ እዚ ነገር እዚ ናተይ እዩ፣ ነዚ ነገር እዚ ኣይለቅቕን እየ፣ ኣይሓድግን እየ ገለ እንዳበልካ እንድሕር ከይድካ ትዕንቀፍ ኢኻ። መስቀልካ ዘይትጸውር፣ መስቀልካ እናደርበኻ እትስዕብ ዘለኻ ኢኻ ትኸውን። ጎይታ ብኣኻ ኣይኮርዕን እዩ ጽባሕ ንግሆ ምስ ከድካ ማለት እዩ። ይሓፍር ብኣኻ። ንስኻ እውን ክትሓፍር ኢኻ ማለት እዩ። ኣብኡ ናእዳ የብልካን ማለት እዩ። ኣብኡ ሞጎስ ኣይህልወካን እዩ ጽባሕ ንግሆ። ኣይትነኣድን ኢኻ ምስ ከድካ ማለት እዩ። ስለዚ ኣምላኽ ይመስገን ምስ ከድና ክንነኣድ ምእንቲ፣ ኣኽሊላት ክንወሃብ ምእንቲ ኣምላኽ ይመስገን። ኣብኡ ማለያ ዘይብሉ ኣኽሊላት ተዳልዩልና ኣሎ እግዚኣብሔር ይመስገን። ንዕኡ ስለ ንሓስብ ኢና ንጽዕር ዘለና እዩ ዝብለና ጳውሎስ። በቃ ኣብ ቅድሜና ንዘሎ ዓስቢ ንዕኡ እንዳጠመትና ኢና ኣምላኽ ይመስገን ነገልግል። ንዕኡ እንዳጠመትና ኢና እንታይ ንገብር ማለት እዩ? ንስዕብ። ስለዚ ኣምላኽ ይመስገን መስቀልና እንዳልዓልና እንታይ ንግበር እየ ድብል ዘለኹ? ንስዓብ እብል ኣለኹ ማለት እዩ። ስለዚ እዚ ሰብ እዚ ናይ ክርስቶስ ነገር ክምኮሮ ዝደልዮ ነገራት ነይርዎ ማለት እዩ። ከምቲ ዓንተይ ዝበልኩ ክርስቶስ ኣባኻ ክገሃድሲ፣ ከም ድላይካ እንዳኸድካ ክገሃድ ኣይክእልን እዩ፣ ኣይክእልን እዩ። ንድሌት ናትካ ከይሞትካ ክርስቶስ ኣባኻ ህያው ክኸውን ኣይክእልን እዩ። ንናትካ ሓሳብ ከይሞትካ ሓሳብ ኣምላኽ ኣባኻ ክገሃድ ኣይክእልን እዩ፣ ኣይክእልን እዩ። ስለዚ ከምኡ ስለ ዝኾነ እንታይ ክንገብር ይግባኣና? ኣምላኽ ይመስገን ነቲ ክስዕበኒ ከሎ መስቀሉ ኣብ ጸጽባሕ የልዕል እሞ ይስዓበኒ ዝበለና መርሖ ናይ ህይወት ወይ ድማ ፕሪንስፕል ናይ ህይወት፣ መትከል ናይ ህይወት ንዕኡ ኣይንረሳዕ እዩ። ትስዕብ ኣለኻ፣ ትስዕብ ኣለኺ፣ ንስዕብ ኣለና። ግን ከመይ እንዳገበርኩ እየ ዝስዕብ ዘለኹ? መስቀለይ እንዳልዓልኩ ድየ ዝስዕብ ዘለኹ ወይስ መስቀለይ እንዳደርብኩ እየ ዝስዕብ ዘለኹ? ንርእስና ክንሓታ ዝግባኣና ሕቶ እዩ ማለት እዩ። ኣምላኽ ይመስገን። ሃዋርያ ጳውሎስ ከምኡ እዩ ዝገብር ነይሩ ማለት። ስለዚ ናብ ቅድሚት ገጹ ይጥምት ከም ዝነበረ የርእየና ኣሎ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን። እግዚኣብሔር ሰናይ እዩ። እግዚኣብሔር ክረድኣና እዩ። ኣምላኽ ይመስገን። ስለዚ ኣቱም ምስዓብ ጀሚርኩም ዘለኹም ነቲ ናይ ኣሰዓዕባ መንገዲ ጽቡቕ ጌርኩም ተኸተልዎ እየ ድብል ዘለኹ ማለት እዩ። ነቶም ምስዓብ ዘይጀመርና ድማ ክርስትና እግዚኣብሔር ይመስገን። ክርስትና ሓዲግካ ዝሰዓብ ህይወት እዩ። እንደገና ኸዓ መስቀልካ እንዳልዓልካ ዝሰዓብ ህይወት እዩ። ናይ ብሓቂ ህይወት ድማ እዩ። It's a genuine life። ክርስትና ናይ ሓቂ ህይወት እዩ። ክርስትና ናይ ፌክ ህይወት ኣይኮነን። ክርስትና ናይ ሓሶት ህይወት ኣይኮነን። ክርስትና ናይ ባኮ ዝኾነ ተስፋታት ዘለዎ ህይወት ኣይኮነን። ዝጭበጥ ተስፋ ዘለዎ ኣምላኽ ይመስገን። ዝውረስ ርስቲ ዘለዎ እግዚኣብሔር ይመስገን። ንዘለኣለም ዝኸውን ዓስቢ ዘውህብ ህይወት እዩ ክርስትና። ስለዚ ንክርስቶስ ክትቅበሉ ክትመርጹ ከለኹም፣ ንክርስቶስ ክትስዕቡ ክትመርጹ ከለኹም ኣምላኽ ይመስገን ክተባብዓኩም ይፈቱ። ጎይታ እንታይ ክገብረኩም? ብጸግኡ ክድግፈኩም እዩ እግዚኣብሔር ይመስገን። ስለዚ ሓዲግኩም ሰዓቡ፣ ጠጠው መጠው ኣይትበሉ። ክሕደግ ዝግብኦ ሕደጉ። ክትስዕቡ ከለኹም ከኣ ኣምላኽ ይመስገን ነንመዓልቱ መስቀልኩም እናልዓልኩም ሰዓቡ። ስለዚ መስቀልካ ምልዓል ማለት ጽብቕቲ መስቀል ብወርቂ ወይ ብሩር ተሰርሐት ኣብዚኣ ክሳድካ ጥልጥል ምባል ነይራ ተትኾን ነይራ ኩሉ ሰብ ምገብራ። ቀላል እያ እሳ፣ ብጣዕሚ ቀላል እሳ ደኣ። ግን እቲ ሓሳብ ከምዚ ንብሎ ዘለና እዩ ማለት እዩ። ኣምላኽ መስገን። ስለዚ ኩላቶም እቶም ንክርስቶስ ክስዕቡ ዝመረጹ ወይ ድማ ዝጀመሩ ሰባት ኩሎም መስቀሎም እናተሸከሙ ከም ዝሓለፉ ንሳቶም ከ እዮም ተናኢዶም ኣብ መወዳእቶም። መወዳእታ ዝተናእዱ ንሳቶም እዮም፣ ብኽብሪ ዝወድኡ ንሳቶም እዮም። ኣምላኽ መስገን። ስለዚ እግዚኣብሔር ይመስገን ስለ ዝሃበና ቃል፣ ስለ ዝሃበና ግዜ ንኣምላኽና ኣዚና ነመስግኖ። ኣምላኽ መስገን። ጽባሕ ሳልሳይ ክፋል ናይ መወዳእታን ክንቅጽል ኢና። ጽባሕ እንታይ ዝብል ኢና ክንመሃር ማለት እዩ? ኣብ ጸጽባሕ ምስዓብ። ክርስትና ይስዕብ ነይረ፣ ስዕብ እኳ ጀሚረ ነይረ ወይ እውን እስዕብ ኣለኹ ካብ ምባል ዝሓለፈ እዩ። እንታይ ገና እውን ክስዕብ እየ፣ ገና እውን እንታይ ክውድእ እየ። ብዛዕባ ምውዳእ ክርስትና ብዛዕባ ምጅማር ጥራሕ ኣይኮነን። ምጅማር ጽቡቕ እዩ፣ ምቕጻል ሰናይ እዩ። ኣምላኽ ይመስገን። እንደገና ኸዓ ምውዳእ ኸዓ ዝበሃል ነገር ኣሎ። ስለዚ ጽባሕ ኣብቲ እናሰዓብካ ምፍጻም ወይ ድማ ምስዓብ ዝብል ሓሳብ ክንርኢ ኢና። ኣምላኽ ይመስገን። ክሳብ ሽዑ ኣብ ዘለኹም ናይ እግዚኣብሔር ሰላም ይብዝሓልኩም። ኣምላኽ ይመስገን። እስከ ክንጽሊ ኢና እሞኒ ጸሊና ክንውዲ ኢና። ኣምላኽ ይመስገን። እግዚኣብሔር ክረድኣና እስከ ክንጽሊ ኢና። መስቀልና ከነልዕል፣ መስቀልና እንድሕር ደርቢና ጽሒፍና ብገለ ነገር መስቀልና ከነልዕሎ። ኣምላኽ ይመስገን። ሃሌሉያ። መስቀልና እናልዓልና ክንስዕብ እስከ እግዚኣብሔር ክድግፈና ንጸሊ። እግዚኣብሔር ይመስገን። ጎይታ ተመስገን። ኣዚና ነመስግነካ ኣለና። የስ፣ ኣታ ንስኻ ንባዕልኻ እኳ ንምድሓንና ኢልካ ክትከይድ ከለኻ መስቀልካ ኣልዒልካ፣ መስቀልካ ተሸኪምካ፣ ናቲ ንስኻ ኣብኡ እትሞተሉ፣ ንዓና ክትብል ኣብኡ እትሞተሉ፣ ንዓና ንሞትና ወኪልካ፣ ንሓጢኣትና ተሸኪምካ እትቕጽዓሉ መስቀልካ ተሸኪምካ ክትከይድ ኣይሓፈርካን። ንዓና ክትብል ኣብ መስቀል ሞይትካ ኢኻ ጎይታ። ንመስቀልካ ተሸኪምካዮ ኸይድካ ኢኻ። ብዘይ ገበንካ ከም ገበነኛ ተቖጺርካ ብማእኸል ከተማ ሓሊፍካ ኢኻ። ንሕና ድማ ሎሚ የስ ንዓኻ ክንስዕብ ጀሚርና ዘለና ጎይታ። ብገለ ነገር እኳ ከይሓፈርና ንዓኻ ምስዓብና ምንም ዘሕፍር ነገር ከም ዘይብሉ ክበርሃልና፣ ጽቡቅ ገይሩ ክርዳኣና፣ መስቀልና እንዳልዓልና ከም ቃልካ እንዳነበርና፣ እቲ ቃልካ ዝብሎ ነገር ንዑ ኣብ ዋጋ ዕዳጋ ከየእተና፣ ኣነ ብወንጌል ኣይሓፍርን እየ ከም ዝበለ ሃዋርያ ጳውሎስ፣ ሎሚ ኸዓ ንሕና ከምኡ ሎሚ ብስም የሱስ ክርስቶስ ክትድግፈና ጎይታ ይጽሊ ኣለኹ። መስቀልና ነፍሲ ወከፍና ከነልዕል፣ እቲ ዝሃብካና መስቀል፣ እቲ ዝሃብካና ቀሊል ጾር ንዕኡ ክንሽከሞ፣ ጾረይ ጹሩ፣ ኣርዑተይ ጹሩ ኢልካና ኢኻ። ኣርዑተይ ድማ ቀሊል እዩ፣ ጾረይ ድማ ፈኲስ እዩ ኢልካና ኢኻ ጎይታ። ከም ቃልካ ምምልላስ ድማ እዩ ንሱ። ከምቲ ተጻሒፉልና ዘሎ ቃል፣ ከምቲ ነንእዋኑ ትዛረበና ቃል፣ ከምኡ ምምልላስ ድማ እዩ። ስለዚ ነፍሲ ወከፍና ከም ቃልካ ኮይንና ክንመላለስ፣ ናይ ብሓቂ ደቀ መዛሙርትኻ ክንከውን፣ ንስኻትኩም ብኣይ ዝኣመንኩም ኣብ ቃለይ እንተጸናዕኹም ናይ ብሓቂ ደቀ መዛሙርቲ ክትኮኑ ኢኹም ተጻሒፉ ከም ዘሎ፣ ናይ ብሓቂ ደቀ መዛሙርትኻ ኮይንና ክንመላለስ፣ ኣብ ናይ ሓቂ ህይወት ክንመላለስ ክትድግፈና ይጽሊ ኣለኹ ብጎይታ ብኢየሱስ ክርስቶስ ስም። ጎይታ፣ ነቶም ነዚ ቃል እዚ ሰሚዖም፣ የስ፣ ድሕሪ ሕጂ መስቀለይ እናለዓልኩ እየ ዝኸይድ፣ ድሕሪ ሕጂ መስቀለይ እናተሸከምኩ እየ ዝኸይድ፣ ሓንቲ ነገር እኳ ንርእሰይ ጣዕመኒ ብምባል መስቀለይ ኣየደርብን እየ፣ መስቀለይ ኣየውርድን እየ ኢሎም እግዚኣብሔር ኣቦ ክውስኑ፣ እግዚኣብሔር ኣቦ በዚ ሰዓት እዚ እግዚኣብሔር ኣብ ልቦም ሓሳብ ትህቦም ዘለኻ ጸጋ ክበዝሓሎም እጸሊ ኣለኹ። ኣብ ውሳኔኦም ይጽንዑ። ብስም የሱስ ክርስቶስ እግዚኣብሔር ናብ ውጽእ ዝበለ ህይወት፣ ናብ ግሉጽ ዝኾነ ህይወት፣ ናብ ንስኻ ትኸብረሉ ህይወት፣ ናብ ንስኻ ጎይታ እትምስክረሉ ህይወት፣ ንሳቶም ከኣ ጽባሕ ንጎ ናባኻ ምስ መጻና፣ ናባኻ ምስ መጹ ከኣኒ ዘይሓፍሩሉ ህይወት ናብኡ ምእታው ኩነልና ብሽም የሱስ ክርስቶስ። መስቀልና ኣልዒልና ናብ እንመላለሰሉ ህይወት፣ ዋጋ እናኸፈልና ናብ እንስዕቦ ህይወት ውሽጢ ከተእትወና ይጽሊ ኣለኹ። ነቶም ክስዕቡ ሕጂ ዝደልዩ፣ ነዚ ትምህርቲ እዚ ሰሚዖም ክስዕቡ ዝደልዩ ከኣ ንጽሊ ኣለና ብሽም የሱስ ክርስቶስ። ጎይታ፣ የስ፣ ኣብ ህይወቶም ጣልቃ ክትኣቱ ጽሊ ኣለና። ህይወት ክትህቦም፣ ፍቕርኻ ክትገልጸሎም፣ ምስ ሓጢኣት ከተጻልኦም፣ ብስም የሱስ ክርስቶስ ምስ ናይ ትማሊ ነገር ክትፈላልዮም፣ ካብቲ ናይ ትማሊ ነገር ክትፈላልዮም፣ ጸጋ ክትልእኸሎም፣ ሓይሊ ክልቀቐሎም፣ መንፈስ ቅዱስ ኣብ ህይወቶም ጣልቃ ክትኣቱ እዕድመካ ኣለኹ። ጎይታ፣ መሪሕኻ ድማኒ በዚ መንገዲ እዚ፣ በዚ ናይ መስቀል መንገዲ እዚ፣ በዚ ናይ ምስዓብ መንገዲ እዚ ድማኒ ከተመላልሶም፣ ሓይሊ ክትኮኖም፣ ጸጋ ከተብዝሓሎም እልምነካ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። እግዚኣብሔር ኣምላኽና ስለ ዝሃብካና ግዜ ተመስገን፣ ስለ ዝሃብካና ቃል እውን ተመስገን። ነዚ ቃልካ እዚ ጎይታ ክንሓስበሉ፣ ከነስተንትኖ፣ ኣብ ልብና ክንዓቑሮ ክጠቕመና ይጽሊ ኣለኹ። ኣብ ህይወትና 30፣ 60፣ 100 ፍረ ክፈሪ ንጽሊ ኣለና። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብየሱስ ናዝሬታዊ ሽም ኣሜን። ጎይታ ይመስገን። እግዚኣብሔር ይባርኽኩም ቅዱሳን። ነዚ ትምህርቲ እዚ እግዚኣብሔር ይመስገን፣ ተኸታተልዎ ኢኹም ኣብ ምስ ተለቐቐ ኣብቲ ዩቲዩብ ማለት እዩ። ኣምላኽ መስገን። ጽባሕ ድማ ከም ፍቓድ ኣምላኽ እንደገና እቲ ሳልሳይ ናይ መወዳእታን ክፋል ክንቅጽል ኢና። እንደገና እቲ ጾምን ጸሎትን ከኣ ኣብ ቤትኩም ቀጽልዎ ኢኹም። ኣምላኽ መስገን። ጎይታ ይባርኽኩም። ኣብ ዘለኹሞ ናይ እግዚኣብሔር ሰላም፣ ናይ እግዚኣብሔር ሓለዋ፣ ናይ እግዚኣብሔር በረኸት የብዝሓልኩም። ተባረኹ።